الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ ክቡር እስላማዊ ሰላምታና ይብጻሕኩም። ኣሰላሙ ዓለይኩም ወረሕመቱላሂ ወበረካቱ። ናይ ሎማዓንቲ ዛዕባና ቃዳእ ናይ ረመዳን ዝብል እዩ። ወርሒ ረመዳን ምጻም ፈርዲ ምዃኑ ተረዲእና። ነፍሲ ወከፍ ኣስላማይ ወርሒ ረመዳን ከርክብ ዘብቅዖን ዕምሩ ዘንውሖን ነዚ ትእዛዝ ናይ ረቢ ስብሓነሁ ወተዓላ ከኽብር ይግብኦ። يقول الله تبارك وتعالى: فمن شهد منكم الشهر فليصمه. እዚ ክበሃል ከሎ ድማ ነቶም ክጾሙ ዝግብኦም ዝምልከት ኮይኑ፣ ነቶም ከፍጥሩ ብሸሪዓ ዝተፈቕዶም ድማ የፍጥሩ። ደሓር ካብቶም ክቐድዩ ወይ ክኽሕሱ ዘለዎም እንተኾይኑ ይቐዲ ወይ ድማ ይኽሕስ ማለት እዩ። ከምቲ ኣላሁ ስብሓነሁ ወተዓላ ብዛዕባ እዚ ኣመልኪቱ ዝበሎ፣ فمن كان منكم مريضا أو على سفر فعدة من أيام أخر. እቶም ቃዳ ናይ ረመዳን ዝምልከቶም መን እዮም? ብሸሪዓዊ ምኽንያት ዘፍጥሩ ከም ገያሻይ፣ ሕሙም፣ መድመይቲ ናይ ጽግያትን ሕርስን ዘለዋ ጓል ኣንስተይቲ፣ ከምኡ እውን ነፍሰ ጾር፣ ቆልዓ ተጥቡ፣ ከምኡ እውን ስያም ኣዝዩ ዝብርትዖን ኣብ ሞት ዘብጽሖን ሰብ፣ እዚኣቶም ከፍጥሩ ይፍቀዶም እዩ። ብሸሪዓዊ ምኽንያት ይኹን ብዘይ ሸሪዓዊ ምኽንያት ዘፍጠረ ድሕሪ ረመዳን ተቐዳዲሙ ስያሙ ክቐዲ ይግብኦ። ገያሻይ ድሕሪ ረመዳን ነተን ዘፍጠረን መዓልታት ይቐድየን፣ ከምኡ እውን ሕሙም ምስ ሓወየ ነተን ዘፍጠረን መዓልታት ይቐድየን። ነፍሰ ጾር፣ ቆልዓ ተጥቡ፣ ሓራስ፣ ጽግያት ዝመጻ ጓል ኣንስተይቲ፣ እዚአን ድማ ልክዕ ነተን ዘፍጠረን መዓልታት ድሕሪ ረመዳን ይቐድየን። ኮታ ሕማም ክበሃል እንከሎ ዓይነታት እዩ። መገሻ እውን ዝተፈላለየ ኩነታት እዩ። ቆልዓ ምጥባብ እውን ምእንቲ ካልእ ህይወት ትገብሮ ተወፋይነት እዩ። እዚ ኩሉ ነናቱ መግለጽን ውሳኔን ናይ ዑለማእ ስለ ዘለዎ፣ ብሓውና ኣቡ ዓብድራሕማን ብሰፊሑ ክግለጸልና እዩ። فليتفضل مشكورا. ኣቡ ሳልሕ፣ ጀዛሁላሁ ኸይረን፣ ብሸርዓዊ ምኽንያት ዘፍጥሩ መን እዮም ገሊጽልና፣ ከምኡ ድማ ተቐዳዲሞም ክቐድይዎ ከም ዘለዎም ለበዋ ሂቡ፣ ጀዛሁላሁ ኸይረን። ንሕና ድማ ብኸመይ ዓይነት ከም ዝቐድይዎ ክንዝክር ኢና። ገለ ገለ ከምቲ ኣመጻጽኡ ዘኪርናዮ ኔርና ኢና። ኣብዚ ድማ እክብ ኣቢልና ንዝክረልኩም፣ ረቢ ሓግዘና። እዛ ኣያ ተብርሃልና፣ እቶም ዝፍቀደሎም ከፍጥሩ ተብርሃልና ማለት እዩ። እታ ቃዳ ናይ ጾም ድማ ክፉት ገዲፍዋ ረቢ ስብሓነ ወተዓላ ካብቲ ራሕማ ናቱ። ይብል ኣላህ ስብሓነ ወተዓላ፣ فمن كان منكم مريضا أو على سفر فعدة من أيام أخر. ኣብዚ ኣያ ስብሓነ ወተዓላ ኢሉ፣ ካባኻትኩም ዝሓመመ ወይ ዝገሸ እንተሎ ካልእ ግዜ ይቐድዮ ኢልና። ድሕሪኡ ኢልና ስብሓነ ወተዓላ፣ وعلى الذين يطيقونه فدية طعام مسكين። እቶም ብጣዕሚ እንዳደኸሞም ከሎ ዝጾሙ ፈቒዱሎም ከፍጥሩ፣ ካሕስኡ ድማ ሓደ ምስኪን ንመዓልቲ የብልዑ፣ ቃዳ የብሎምን። እዚኦም ድማ መን እዮም? ዓቢ ሰብኣይን ዓባይ ሰበይትን እዮም። ባጋ ናብቲ ሕሙም ንምለስ ነብርህ። እንድሕር ፈኲስ ኮይኑ እቲ ሕማም ምስ ሓወየ ይቐድዮ። ግን እቲ ሕማም ብርቱዕ እንተኾይኑ ተስፋ የብሉን ንኽሓዊ የፍጥር፣ ኣብ መዓልቲ ሓደ ምስኪን የብልዕ፣ ቃዳ የብሉን። እዚ እቲ ሕማም ስጋብ ዝመውት ምስኡ እንተቐጺሉ እዩ። ግን እንድሕር ጥዕንኡ ተመሊስሉ ሓውዩ ናይ ዝሓለፈ ክቐድዮ ኣይሕተትን እዩ። ምኽንያቱ ምግቢ የብልዕ ስለ ዝነበረ ብኡ ተወዲኡሉ እዩ። ግን ሓውዩ ኣይጾመን፣ ሞት ኣርኪብዎ፣ ፍቱው እዩ ወረስቱ ክጾሙሉ፣ እንተዘይጾሙሉ ድማ የዕንግሉ የብልዑ ሓደ ምስኪን ንሓደ መዓልቲ። ጾም መጽብዓ ነዝር ጣዓ ንረቢ ኢሉ እንተኾይኑ ይጸውም። ኣይከኣለን 10 ምስኪን የብልዕ፣ ኣይከኣለን ሰለስተ መዓልቲ ኣከታቲሉ ይጸውም። እንተሞይቱ ከፋራ የብሉን፣ ይጸውምሉ ወረስቱ። ምኽንያቱ ረቢ ከይኣዘዞ ባዕሉ ዝገበሮ ስለ ዝኾነ። እንተዘይጸምሉ ወረስቱ 10 ምስኪን የብልዑ። እታ ነፍሰ ጡርን ተጥቡብን እቲ ዘፍጠርኦ መዓልቲ ይቐዲኦ፣ ነዊሕ ግዜ ኣለወን። ናይዚ መርትዖ ድማ عن معاذة قالت سألت عائشة فقلت ما بال الحائض تقضي الصوم ولا تقضي الصلاة؟ فقالت عائشة رضي الله عنها كان يصيبنا ذلك فنؤمر بقضاء الصوم ولا نؤمر بقضاء الصلاة. ናይ ሕሙማት ወዲእና ናብ ገየሽቲ ንምለስ፣ ከምቲ ኣብ ቁርኣን ተዘኪሩ ዘሎ። ገያሻይ ምስ ተመለሰ ካብ መገሽኡ ይቐዲ፣ ነዊሕ ግዜ ኣለዎ። ድሕሪ እዚ ዝኸበርኩም ኣሕዋተይ ንብል ብዙሕ ከይከድና ነታ ኣያ እስቲ ትመጽእ ዘላ ኣቃልቦ ንሃባ፣ ንረዳእያ እንታይ ይብል ኣሎ ስብሓነሁ ወተዓላ። فمن تطوع خيرا فهو خير له وأن تصوموا خير لكم إن كنتم تعلمون። እቲ ኩሉ ዝኽእል ረቡና ስብሓን ወተዓላ ናብቲ ዝጠቕመና ነገር እዩ ዝመርሓና። ኣብዛ ኣያ ክልተ ምዕዶ ይምዕደና። ቀዳማይ ምኽሪ፣ ነቲ ምስኪን ናይ ከፋራ ኢልኩም ትህብዎ ምግቢ ወይ ካልእ ምስኪን ወሲኽኩም ብድልየትኩም እንተሃብኩሞ ንዓኹም ኸይር እዩ፣ ኣጅሪ ተቐሚጡልኩም ይጸንሕ። ካልኣይቲ ምኽሪ ነዞም ንዝክሮም ይኸውን ማለት እዩ። ሓደ፣ ነቶም ሕሙማት ብዙሕ ዘየትዕቦም እንተኾይኑ ሕማሞም። ካልኣይ፣ ነቶም ገየሽቲ ብዙሕ ዘየትዕቦም እንተኾይኑ መገሸኦም። ሳልሳይ፣ ነተን ነፍሰ ጡርን ዘጥቡባን ብዙሕ ዘየትዕበን እንተኾይኑ፣ ነዚኦም ሰለስቲኦም ረቡና ስብሓነሁ ወተዓላ ይብሎም፣ وأن تصوموا خير لكم إن كنتم تعلمون፣ ማለት ተትጸሙ ይሕሸኩም ትፈልጡ እንተኾንኩም። ቀዳማይ፣ እቲ ዒባዳ ኣብ ግዜኡ ክኸውን ከሎ ይበልጽ። ምኽንያቱ ከማን ንዓኻ ንበይንኻ ምስ ኮነ ይብርትዓካ። ምስ ሰብካ ክኸውን ከሎ እዩ ጽቡቕ። ካልኣይ ኣሕዋተይ፣ እቲ ቃዳ ምቕዳይ ብርቱዕ እዩ። ንበይንኻ ስለ ዝኾንካ፣ በዚ ምኽንያት ድማ ነዊሕ ግዜ ተዋሂብዎ ኣስተባህሉ። ባጋ ተመሊስና ንብል፣ እተን ምኽንያት ሸርዒ ዘለወን ንኸፍጥራ ዝፍቀደለን፣ ከም ደም ጽግያት ዘለወን፣ ደም ሕርሲ ዘለወን፣ ምስ ጸረያ ይቐዲኦ፣ ነዊሕ ግዜ ኣለወን። ምስ ደመን እንተጾማ ብዘይ ምፍላጥ ጾመን ቅቡል ኣይከውንን እዩ፣ ይቐዲኦ። ነቲ ነዊሕ ግዜ ኣለኒ ተፈቒድለ እዩ እንዳበለ ክሳብ ካልኣይ ረመዳን ዝመጽእ ዘደንጉዮ ቃዳ ናይ ረመዳን እንድሕር ብምኽንያት ሸርዒ እንተኾይኑ ይቐዲ፣ ወላ ሓንቲ የብሉን። ግን ብዘይ ምኽንያት ሸርዒ እንተኾይኑ ዘንቢ ኣለዎ፣ ቶባ ክብል ኣለዎ፣ እቲ መዓልቲ ድማ ይቐድዮ። እቲ ምኽንያት ሸርዒ ዘይብሉ ዘፍጠረ ረመዳን ፈርዲ ምዃኑ እንዳፈለጠ፣ እዚ ኣብ ዓብዪ ዘንቢ ወዲቑ፣ ካብ ልቡ ተውበተን ነሱሓ ክብል ኣለዎ፣ ክቐድዮ ድማ ኣለዎ እቲ ዘፍጠሮ። እቲ ቀንጠብጠብ ክብል ኣብ መዓልቲ ረመዳን ስጋዊ ርክብ ዝገበረ መቕጻዕቲ ኣለዎ። ሓደ፣ ዘንቢ ኣለዎ። ካልኣይ፣ ጾሙ ተበላሽዩ። ሳልሳይ፣ ካብ ምብላዕን ምስታይን ክቁጠብ ኣለዎ ስጋብ መቕሪብ። ራብዓይ፣ እቲ መዓልቲ ዘፍጠሮ ክቐድዮ ኣለዎ። ሓሙሻይ፣ ከፋራ ኣለዎ። እሱ ድማ ብቕደም ተኸተል እዩ፣ ብምርጫ ኣይኮነን። ሓደ፣ ባርያ ሓራ የውፅእ፣ እንተዘይከኣለ ናብታ ካልኣይቲ ይሻገር፣ ኣከታቲሉ ክልተ ወርሒ ይጸውም፣ እንተዘይከኣለ ናብታ ሳልሰይቲ ይሻገር፣ 60 ምስኪን የብልዕ፣ እንተዘይከኣለ ወላ ሓንቲ የብሉን፣ ቶባ እስትቕፋር የብዝሕ። በዓልቲ ቤቱ እንድሕር ኣገዲድዋ ኮይኑ ወላ ሓንቲ የብላን፣ ጾማኣ ቅቡል እዩ፣ ወላ ሓንቲ የብላን። والله أعلم، وصلى الله على نبينا محمد وعلى آله وصحبه أجمعين. واهتفي بالحب أهلا رمضان.